ክብሪ ንኣምላኽ ይኹን። ኣቐዲመ ብጎይታናን መድሓኒናን የሱስ ክርስቶስ ንኹልኹም በዚ መራኸቢ ብዙሓን ትከታተሉ ዘለኹም ሰላም ክብለኩም ይፈቱ። ሎም መዓልቲ ረቡዕ፣ በዚ መራኸቢ ብዙሓን ኣገልግሎትና ካብ ንጅምር ሎሚ ካልኣይ መዓልትና እዩ፣ ካልኣይ ረቡዕ እዩ። እዚ ነጽንዖ ዘለና መልእኽቲ ካብ ግብሪ ሃዋርያት ኢና፣ ካብ ምዕራፍ 1 ጀሚርና እናቐጸልና፣ ሕጂ ምዕራፍ 8 ጥቕሲ 25 በጺሕና ኣለና። ካብቲ ቅድም ደው ዝበልናዮ ካብኡ ቀጺልና፣ መደብና እቲ ጎይታ ዝሃበና ቃል ክንመሃር ኢና። ክብሪ ንኣምላኽ ይኹን። ካብ ጥቕሲ 25 ኣትሒዘ ክሳዕ 40 ዘሎ ጥቕሲ ምስ ኣንበብክዎ፣ ሓጺር ጸሎት ጸሊና፣ በዚ መዓልቲ እዚ ድማ እግዚኣብሄር ዝብለና ክንሰምዕ ኢና። ክብሪ ንኣምላኽ ይኹን። ጥቕሲ 25 ግብሪ ሃዋርያት 8ይ ምዕራፍ፣ ንሳቶም ከኣ ቃል ጎይታ ምስ መስከሩን ምስ መሃሩን፣ ጴጥሮስን ዮሃንስን ማለት እዩ፣ ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ የሩሳሌም ተመልሱ። መልኣኽ እግዚኣብሄር ግና ንፊልጶስ፣ "ተንስእ እሞ በታ ካብ የሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸኣ ባዲማ እያ" ኢሉ ተዛረቦ። ተንሲኡ ኸኣ ከደ። እንሆ ድማ ኢትዮጵያዊ ስሉብ ሰብኣይ፣ ኣብ ህንደኬ ንግስቲ ኢትዮጵያ ስልጡን ኣዛዝ ኩሉ ገንዘባ ዝነበረ፣ ክሰግድ ናብ የሩሳሌም መጺኡ ነበረ። ክምለስ ከሎ ኸኣ ኣብ ሰረገላኡ ተቐሚጡ ትንቢት ኢሳይያስ የንብብ ነበረ። መንፈስ ከኣ ንፊልጶስ፣ "ሕለፍ፣ ናብቲ ሰረገላ ቅረብ" በሎ። ፊልጶስ ናብኡ ጎየየ። ነቢይ ኢሳይያስ ከንብብ ሰምዖ እሞ፣ "እዚ ተንብቦስ ተስተውዕሎ ዶ ኣለኻ?" በሎ። ንሱ ኸኣ፣ "ሓደ እኳ ከይመሃረኒ ከመይ ኢሉ ይኾነለይ?" በለ። ንፊልጶስ ከኣ ደይቡ ምስኡ ክቕመጥ ለመኖ። እቲ ዘንብቦ ዝነበረ ክፍሊ ጽሑፍ ከኣ እዚ እዩ። "ከም በጊዕ ናብ ማሕረዲ ተሳሕበ፣ ኣብ ኢድ ቆራጺኡ ስቕ ከም ዝብል ገንሸል ከኣ ከምኡ ኣፉ ኣይከፈተን። ብምውራዱ ፍርዱ ተሳዕረ። ህይወቱ ካብ ምድሪ ተመንቂሳ እያ እሞ፣ ንወለድኡ መን ከዘንትዎ ይኽእል?" እቲ ስሉብ ከኣ ንፊልጶስ፣ "እቲ ነቢ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ ልምነካ ኣለኹ" ኢሉ መለሰሉ። ፊልጶስ ከኣ ኣፉ ከፈተ። ካብዛ ጽሕፈት እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ። መገዲ ክኸዱ ከለዉ ድማ ናብ ማይ በጽሑ። እቲ ስሉብ ከኣ፣ "እንሆ ማይ፣ ከይጥመቕከ እንታይ ይኽልክለኒ?" በለ። ፊልጶስ ከኣ፣ "ብኹሉ ልብኻ እንተ ኣሚንካስ ይኾነልካ እዩ" በሎ። ንሱ ኸኣ፣ "የሱስ ክርስቶስ ወዲ ኣምላኽ ምዃኑ እኣምን ኣለኹ" ኢሉ መለሰሉ። ነታ ሰረገላ ደው ከብልዋ ኸኣ ኣዘዘ። ፊልጶስን እቲ ስሉብን ክልቲኦም ናብቲ ማይ ወረዱ፣ ኣጥመቖ እውን። ካብ ማይ ምስ ወጹ ኸኣ፣ መንፈስ እግዚኣብሄር ንፊልጶስ መንዝዖ። እቲ ስሉብ ድማ ባህ ኢልዎ መገዱ ከደ እምበር፣ መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኽበ። ናብ ቂሳርያ ክሳዕ ዝመጽእ ከኣ፣ ኣብ ኩሉ ከተማታት እናዞረ ወንጌል ይሰብኽ ነበረ ይብለና። ሓጺር ጸሎት ክንጽሊ ኢና፣ መንፈስ ቅዱስ እቲ ምስጢር ቃሉ ክገልጸልና። ወእግዚኣብሔር ኣምላኽናን ኣቦናን ነኽብረካን ነመስግነካን ኣሎና። ወእግዚኣብሔር ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ድማ ዓቢ ክኸውን እዩ ተባሂሉ ብኣፍ ባርያኻ ነቢ ኢሳይያስ ከም እተነግረ፣ እግዚኣብሔር ሎሚ ንስኻ ክትምህረና ንደሊ ኣለና። መንፈስ ቅዱስ ንሱ ምስ መጸ ክምህረኩም እዩ፣ ናብ ኩሉ ሓቂ ኸኣ ክመርሓኩም፣ ዝነገርኩኹም ዘበለ ከዘክረኩም እዩ ተባሂሉ ኣሎ እሞ፣ ህያው መንፈስ ቅዱስ ሎሚ ክትምህረና፣ ከተዘክረና፣ ናብ ሓቂ ክትመርሓና፣ ርእስናን ህይወትናን ኣገልግሎትናን ንኣኻ ኣሕሊፍና ንህበካ ኣሎና። ኦ ጐይታ፣ ንስኻ ተዛረበና፣ ስጋን ደምን ጸጥ ኣብሎ፣ ኣጋንንትን መናፍስትን ይርሓቑ። መንፈስካ ግና እግዚኣብሔር፣ ከም ተጻሒፉ ዘሎ እቲ መንፈስ ነታ ማሕበር ዝብላ ዘሎ ትስማዕ ተባሂሉ ተጻሒፉ ኣሎ እሞ፣ መንፈስ ቅዱስ ተዛረበና፣ ንነፍሲ ወከፍና ንኣና ዝኸውን ቃል ኣሎካ፣ ነዚ መዓልቲ እዚ ዝኸውን ቃል ኣለካ እሞ፣ መንፈስ ቅዱስ እንሆ ምግልሃት ክትበና ክትገልጸልና ንቓልካ ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም የሱስ ኣሜን። እዚ በጺሕናዮ ዘሎና ክፍሊ ኣብ ሻምናይ ምዕራፍ፣ ሕጂ ብቲ ካልኣይ ክፋል ኢና በጺሕና። ኣብቲ ቅድም ክንዘራረብ ከለና ብዛዕባ እተድሕን እምነት ኢልና ኣርእስቲ ሂብናዮ ኢና ክንቅጽል ጸኒሕና ማለት እዩ። ኣብታ ዝሓለፈት እዋን መሲላዊት እምነት፣ ዘይተድሕን እምነት፣ ናይ ኣጋንንቲ ዝኾነት እምነት ከመይ ከም ትመስል ርኢና። ሕጂ ኸኣ ሎሚ እግዚኣብሔር ከም ዝፈቐዶ እቲ መእተዊ ኩሉ ምስ በልና፣ እታ እተድሕን እምነት ከመይ ከም ዝኾነት፣ ኣብ ከመይ ቦታ ኸኣ እታ እተድሕን እምነት ከም ትርከብ ክንርኢ ኢና ማለት እዩ። ክብሪ ንኣምላኽ ይኹን። እዚ ዘንበብናዮ ሕጡብ ጽሑፍ ብምሉኡ ሃዋርያ ዮሃንስን ጴጥሮስን ሰማርያ ቃል ኣምላኽ ከም ተቐበለት ምስ ሰምዑ፣ ነቶም ደቂ ሰማርያ እቶም ዝኣመኑ መንፈስ ቅዱስ ምእንቲ ክቕበሉ ሃዋርያት መጺኦም ኢዶም ከም ዘንበሩሎም እሞ መንፈስ ቅዱስ ከም ተመልኡ ርኢና። ኣብኡ ዝተኸስተ ነገር ስምዖን ጠንቋሊ ዝበሃል ዘይተድሕን እምነት ሒዙ ከም ዝነበረ፣ እታ ዘይተድሕን እምነት ሃዋርያት ምስ መጹ ከም ተገልጸት፣ ንሱ ድማ ብጎይታ ኣመነ፣ ምስቶም ዝጥመቑ ድማ ብማይ ተጠምቀ፣ እንደገና እውን ኣብ ፊልጶስ ለገበ ኢሉና ጸኒሑ፣ ኣቐዲሙ ማለት እዩ፣ ብዛዕባ ስምዖን ጠንቋሊ። ደሓር ግና ስምዖን ጠንቋሊ ዘይተናስሐ፣ ህይወቱ ንኣምላኽ ዘይሃበ፣ ፈጺሙ ዘይተለወጠ፣ ርትዒ መንፈስ ቅዱስ ዘይብሉ፣ እታ ዝነበረቶ እምነት፣ ምውቲ እምነት፣ ዘይተድሕን እምነት፣ መሲላዊት እምነት፣ ናይ ኣጋንንቲ እምነት እምበር፣ ፍርሃት ኣምላኽ ዘለዋ ብሓቂ ካብ ልቡ ዝኾነት እምነት ከም ዘይነበረት ኢና ርኢና። ሕጂ ተመሊሰ ናብኡ ክኸይድ ኣይደልን እየ፣ ምኽንያቱ ነዊሕ ግዜ ወሲድና ተዛሪብናሉ ስለ ዘሎና። ስለዚ ኣብዚ ክፍሊ እዚ እንሪኦ እንታይ እዩ? ቅዱስ ሉቃስ ከም ዘዘንትወልና፣ ወንጌል መንግስቲ ኣምላኽ ከመይ ኢሉ ብናህሪ ኣብ የሩሳሌምን ከባቢኣን ይዝርጋሕ ከም ዝነበረ ኣሚቱልና። ወንጌል ካብ የሩሳሌም ጀሚሩ ድማ ኣብ ይሁዳ፣ ኣብ ሰማርያ፣ ክሳዕ ኣፍሪቃ በቲ ስሉብ ኢትዮጵያዊ ኣቢሉ ከም ዝበጽሐ እዩ ኣብዚ ዝነግረና። እግዚኣብሔር ወንጌል ኣብ ኩላ ዓለም ክበጽሕ፣ ምድሓን ኣብ ኩላ ዓለም ክበጽሕ መደቡ እዩ። ካብ ቀደም፣ ካብ ጥንቲ፣ እቲ እማመ ኣምላኽ፣ እቲ መደብ ኣምላኽ፣ ኩላ ምድሪ ብፍልጠት ክብሪ እግዚኣብሔር ክትመልእ እዩ። እቲ ፍቓድ ኣምላኽን እማምኡን ኣብ ዘፍጥረት ምዕራፍ 2 ዝጀመሮ፣ እቲ ብሸነኽ ምብራቕ ዝተኸሎ ክብሪ እግዚኣብሔር ዘጎልበቦ ገነት ኤደን፣ ካብ ኣዳም ጀሚሩ ናብ ኩሉ ወለዶ ኣዳም እናሰፍሐን እናተዘርግሐን ንብዘላ ምድሪ ዝኸውን እሞ፣ ሰብ ብኽብሪ ኣምላኽ ተኸዲኑ ንዘለኣለም ምስ ኣምላኽ ብዘየባትኽ ሕብረት ክነብር እዩ ነይሩ መደብ እግዚኣብሔር። ካብ መጀመርያ ዕላማ ኣምላኽ ሰብ ክፈጥር ከሎ፣ ሰብ ክብሪ ኣምላኽ ተኸዲኑ፣ ክብሪ ኣምላኽ መሊኡ፣ ምስ እግዚኣብሔር ጥቡቕ ሕብረት ሃልይዎ፣ ንዘለኣለም እታ መንግስቲ፣ እታ ገነት ኣብ ሸነኽ ምብራቕ እተተኽለት፣ እናሰፍሐት፣ እናሰፍሐት፣ እናዓበየት፣ ክብሪ እግዚኣብሔር ካብኡ ጀሚሩ ንምድሪ ብምልእታ፣ ካብ ኣዳም ጀሚሩ ናብ ወለድኡ እናተሰጋገረ፣ ብምልእታ ምድሪ ብኽብሪ እግዚኣብሔር ክትመልእ፣ ወዲ ሰብ ድማ ምስ እግዚኣብሔር ዘይባትኽ ሕብረት ክህልዎ እዩ እቲ ናይ እግዚኣብሔር መደብ ዝነበረ። ግናኸ ብምኽንያት ውድቀትን ሓጢኣትን ኣዳም፣ እቲ ክብሪ ኣምላኽ ካብ ኣዳም ረሓቐ። ሃዋርያ ጳውሎስ ብዛዕባ እዚ ውድቀት ኣዳምን ምርሓቕ ክብሪ እግዚኣብሔር ካብ ሰብን ክገልጽ ከሎ፣ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ከምዚ ይብል፣ "ኩሎም ሓጢኦም፣ ክብሪ ኣምላኽ ድማ ስኢኖም" ኢሉ ብዘላ ኣዳምን ወለድኡን ኩላ ፍጥረት ኣዳም ክብሪ ኣምላኽ ከም ዝረሓቓ፣ እቲ ምስ ኣምላኽ ዝነበሮ ርክብ ከም ዝተባተኸ፣ ናይ እግዚኣብሔር ክብሪ ካብ ሰብ ከም ዝረሓቐ፣ ሰብ ካብ ኣምላኽ ወዲቑ፣ ካብ ኣምላኽ ከም ተሰጐ፣ እቲ ናይ እግዚኣብሔር ሓሳብን ዕላማን ካብ ገነት ጀሚሩ ንብዘላ ዓለም ከጎልብብ ዝሓሰቦ ሓሳብ ኣምላኽ፣ ምንም እኳ ኣዳም ብውድቀቱ ካብቲ ክብሪ ኣምላኽ እንተወፀ፣ እቲ ናይ መጀመርያ ሓሳብ ኣምላኽ ግና፣ ኣምላኽ ናይ ኪዳን ኣምላኽ ስለ ዝኾነ፣ ሓሳቡ ኣይለወጠን። ኣምላኽ ግና ጻድቕ ኣምላኽ፣ ናይ ኪዳን ኣምላኽ ስለ ዝኾነ፣ ኩላ ምድሪ ብኽብሩ ክመልኣ ዝኣመሞ ምኽሩን ዕላምኡን ኣይለወጦን፣ ፈጺሙ ኣየቋረጾን፣ ሓሳቡ እውን ኣይቀየረን። ደጋጊሙ እዚ ሓሳቡ እዚ ብነቢያቱ ገይሩ፣ ሓደ ግዜ ንዘርኢ ኣዳም ካብ ዝወደቖ ከም ዘልዕሎ፣ ሪስቶር ከም ዝገብሮ፣ ኣብ ዝነበሮ ክብሪ ከም ዝመልሶ፣ ኣብቲ ናይ መጀመርታ ክብሩ ከም ዝመልሶ ነጊሩ ነይሩ። የሱስ ክርስቶስ ወዲ ኣምላኽ ብስጋ እተገልጸ፣ ነቲ ዘለኣለማዊ ሓሳብ ኣምላኽ ክፍጽም እዩ፣ ማለት ናይ ኣዳም ክብሪ ክመልሶ፣ እቲ ኣዳም ብውድቀቱ ዝሓደጎ ክብሪ ምእንቲ ክመልሰሉ እዩ የሱስ ክርስቶስ ብስጋ እተገልጸ። ናይ ዕብራውያን ጸሓፊ ብዛዕባ እዚ ክነግረና ከሎ፣ ኣብ ካልኣይ ምዕራፍ ካብ ጥቕሲ 14 ጀሚሩ፣ "እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣየልዓሎምን። እሞ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ፣ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ፣ ንሱ እውን ብእኡ ሓበሮም" ይብለና። ስለዚ ጎይታ ነቶም ስጋን ደምን ዝለበሱ፣ ካብ ኣምላኽ ከኣ ዝረሓቑ ከድሕን ክብልሲ፣ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ስጋን ደምን ለቢሱ፣ ምስቶም ሰባት ዝበሃሉ ማዕረ ኮይኑ ተቖጺሩ፣ ማዕረ ሰብ መጺኡ፣ ነቶም ብፍርሃት ሞት ብዘሎ ዘመኖም ኣብ ትሕቲ ባርነት ተታሒዞም ዝነበሩ ደቂ ሰባት፣ ነቲ ሒዝዎምን ኣሲርዎምን ዝነበረ ዲያብሎስ ብሞቱ ገይሩ ስዒሩ ሓራ ከም ዘውጽኦም፣ ሓራ ከውጽኦም ኢሉ፣ እቲ ውድቀት ዝነበረ ሪስቶር ክገብሮ፣ ክመልሶ ኢሉ ንኣዳም ወዲ ኣምላኽ ከም ዝመጸ ይነግረና። እቲ ሓሳብ ኣምላኽ ከነስተውዕሎ ይደሊ። ኣስተውዕሉ፣ ናይ እግዚኣብሔር መደብ ካብ መጀመርያ ኣዳም ክፈጥር ከሎ፣ ኣዳም ብኽብሪ ኣምላኽ ተመሊኡ፣ ዝወለዶም ዘበሉ ኩሎም ክብሪ ኣምላኽ እናተመልኡ፣ ብሕብረት ምስ ኣምላኽ ምድሪ ብምልእታ ብፍልጠት ክብሪ እግዚኣብሔር መሊኣ፣ ኩሉ ሰብ ናይ እግዚኣብሔር ኮይኑ ክነብር እዩ ነይሩ እቲ ዕላምኡ። እቲ ዕላምኡ ግን ኣይለወጦን። ብነቢያቱ ገይሩ ደጋጊሙ እቲ ክብሪ እግዚኣብሔር ሪስቶር ከም ዝኸውን፣ ንኣዳም ዝሓሰቦ እቲ እማምኡ፣ ኩላ ምድሪ ብኽብሪ እግዚኣብሔር ክትመልእ ምዃና ዝሓሰቦ ምኽሩ ከም ዘየቋረጾ፣ ንኣዳም ሪስቶር ከም ዝገብሮ፣ ኣብ ዝነበሮ ከም ዝመልሶ፣ ዘይሓደጎ ዕላምኡ ከም ዝኾነ፣ ዘለኣለማዊ ሓሳብ ኣምላኽ ከም ዝኾነ ኢና ኣብ ቃል ኣምላኽ ከነጽንዕ ከለና እንረኽቦ። ብነቢያት ገይሩ ክዛረብ ከሎ፣ ሕጂ ኣብ ኣንባቆም ምዕራፍ 2 ጥቕሲ 14 እንተ ደኣ ርኢና፣ እቲ ናይ መጀመርታ መደብ ኣምላኽ፣ እቲ ናይ መጀመርታ ሓሳብ ኣምላኽ ነቢ ኣንባቆም ከኣ ክደግሞ ከሎ ንርኢ። ኣንባቆም እንታይ ኢሉ? ከምቲ ማያት ንመዓሙቕ ባሕሪ ዘጎልብቦ ኢሉ፣ ምድሪ ብፍልጠት ክብሪ እግዚኣብሔር ክትመልእ እያ። ስለዚ ልክዕ ማይ ንጎዳጉዲ ከም ዝመልኦ፣ ናይ እግዚኣብሔር ክብሪ ከኣ ሓደ ግዜ ንብዘሎ ዓለም፣ ንብዘሎ ህዝቢ፣ ንብዘሎ ፍጥረት ብኽብሩ ከም ዝኸድኖ ተዛሪቡ ኣንባቆም። ኢሳይያስ ከኣ ከምኡ ኢሉ ኣሎ ኣብ ምዕራፍ 11 ጥቕሲ 9፣ ከምቲ ማያት ንመዓሙቕ ባሕሪ ዘጎልብቦ፣ ምድሪ ብፍልጠት እግዚኣብሔር ክትመልእ እያ እሞ፣ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን እዩ ኢሉ። ሓደ ግዜ እቲ ናይ መጀመርያ ዕላማ ኣምላኽ ሪስቶር ከም ዝኸውን፣ ብዘላ ምድሪ ብኽብሪ እግዚኣብሔር ከም ትምላእ፣ እቲ ኣምላኽ ዝሓሰቦ ሰባት ክብሪ እግዚኣብሔር ተኸዲኖም ፍጹም ዝኾነ ሕብረት ምስ ኣምላኽ ክህልዎም ዝሓሰቦ ዕላምኡ ከም ዘይለወጠ፣ ከም ዝፍጸም ከኣ እቲ ቃል ኣምላኽ ይነግረና። ኢሳይያስ ቀጺሉ ኣብ ምዕራፍ 40 ኣብ ጥቕሲ 5፣ ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ኩሉ ስጋ፣ ክብሪ እግዚኣብሔር ክግለጽ እዩ፣ ኩሉ ስጋ ሓቢሩ ክርእዮ እዩ ኢሉ፣ ኩሉ ስጋ ክብሪ እግዚኣብሔር ከም ዝርኢ፣ ክብሪ እግዚኣብሔር ከም ዝግለጽ ይነግረና። ስለዚ እግዚኣብሔር ነቲ ኣብ ገነት ኤደን ዝጀመሮ ጽቡቕ ግብሩ ኣብ ኩሉ ምድሪ ከስፍሖ፣ ምድሪ ብኽብሪ እግዚኣብሔር ክትመልእ፣ ሰብ ድማ ክብሪ ኣምላኽ ተኸዲኑ፣ ፍልጠት ክብሪ እግዚኣብሔር ኮይኑሉ፣ ንዘለኣለም ክነብር ዕላማ ኣምላኽን፣ እቲ ንዘለኣለም ክነብር ዝነበረ ዕላማ ኣምላኽ፣ እቲ ፍጹም ዝኾነ ፍቓድ ኣምላኽ ከም ዝኸውን ይዛረብ። እግዚኣብሔር ነቲ ዘለኣለማዊ ዓላምኡ፣ ምንም እኳ ብኣዳም ተጀሚሩ ኣዳም እንተወደቐ እሞ እቲ ሓሳብ ተቋረጸ እንተመሰለ፣ እግዚኣብሔር ግን ሓሳቡ ስለ ዘይተቋረጸ፣ ነቲ ነገር ክቕጽሎ ክሓስብ ከሎ፣ ካብ ብዘላ ዓለም ንሓደ ሰብ ርእዩ ከም ዝሓረዮ፣ ክብሩ ብእኡ ገይሩ ክገልጽ ከም ዝሓረዮ ቃል ኣምላኽ ይነግረና። እዚ ሰብ እዚ ኣብርሃም እዩ። ኣብርሃም ብእግዚኣብሔር ከም እተጸውዐን ከም እተፈልየን ቃል ኣምላኽ ይነግረና። ንምንታይ ንኣብርሃም ጸዊዕዎ? ንምንታይ ንኣብርሃም ፈልይዎ እንተኢልና፣ እቲ መጀመርያ ኣብ ኣዳም ዝጀመሮ ምእንቲ ክፍጽሞ፣ ሪስቶር ምእንቲ ክገብሮ ንሰብ፣ ክብሪ እግዚኣብሔር፣ ፍልጠት ክብሪ እግዚኣብሔር ንብዘላ ዓለም ምእንቲ ክኸድን፣ ኣብርሃም ምስ ተጸውዐ፣ ካብ ኣብርሃም ይስሐቅ፣ እቲ ውሉድ ተስፋ፣ ካብ ይስሐቅ ድማ ያዕቆብ፣ እስራኤል። እግዚኣብሔር ንእስራኤል ካብ ኩሉ ዓለም ፈልዩ ከም ዝጸውዖም መጽሓፍ ቅዱስ የዘንትወልና። ኣምላኽ ንእስራኤል ንምንታይ ከም ዝጸውዖ ክነግረና ከሎ ድማ፣ ብርሃን ጽድቁ ንዓለም ብእስራኤል ገይሩ እግዚኣብሔር ክገልጽ ስለ ዝፈተወ እዩ። ስለዚ እስራኤል ዝተጸውዑ ንምንታይ እዩ? ጽድቂ እግዚኣብሔር ካብ እስራኤል ጀሚሩ ናበይ ክኸይድ? ናብ ብዘሎ ዓለም ክኸይድ። ሕጊ ካብ ጽዮን፣ ጽድቂ ካብ የሩሳሌም ክወጽእ እሞ፣ ከምዚ ዝውሕዝ ካብ የሩሳሌም፣ ካብ እስራኤል ጀሚሩ፣ እቲ ጽድቂ እግዚኣብሔር፣ እቲ ክብሪ እግዚኣብሔር፣ እቲ ፍልጠት ክብሪ እግዚኣብሔር ናብ ብዘላ ዓለም ምእንቲ ክኸይድ እዩ ንእስራኤል በቲ ልዑላዊ ፍቓዱ ዝጸውዖ። እዚ ከም ዝኾነ ነቢ ኢሳይያስ ከረጋግጸልና ከሎ፣ ጽዋዓ እስራኤል ንምንታይ ከም ዝኾነ ኣብ ምዕራፍ 42 ካብ ጥቕሲ 5 ጀሚሩ የዘንትወልና። ከምዚ ይብል፣ እቲ ንሰማያት ዝፈጠሮን ዝገተሮን፣ ንምድርን ንሳ እተብቁሎን ዝዘርግሐ፣ ነቲ ኣብኡ ዘሎ ህዝቢ ኸኣ ትንፋስ ዝሃበ፣ ነቶም ኣብኣ ዝመላለሱ ድማ መንፈስ ዝሃበ እግዚኣብሔር ጐይታ ሰራዊት ከምዚ ይብል ኣሎ። ኣዒንቲ ዕዉራት ምእንቲ ክትከፍት፣ ንእሱራት ካብ ቤት ማእሰርቲ፣ ነቶም ኣብ ጸልማት ዝነብሩ ኸኣ ካብ ማእሰርቶም ምእንቲ ኸተውጽኦም፣ ኣነ እግዚኣብሔር ብጽድቂ ጸዋዕኩኻ። ብኢድካ ክሕዘካን ክሕልወካን፣ ኪዳን ህዝብን ብርሃን ኣህዛብን ክገብረካ እየ ኢሉ እግዚኣብሔር ንእስራኤል ንምንታይ ከም ዝጸውዖ ክዛረብ ከሎ፣ ብርሃን ኣህዛብ ክገብረካ እየ ዝጸዋዕኩኻ፣ ንእሱራት ምእንቲ ክትፈትሕ እየ ዝጸዋዕኩኻ፣ ንዕዉራት ብርሃን ምእንቲ ክትኮኖም እየ ዝጸዋዕኩኻ ኢሉ እግዚኣብሔር ብዛዕባ እስራኤል ይዛረብ። ስለዚ ደቂ እስራኤል ኣምላኽ ንዓቢ ዕላማ እዩ ጸዊዕዎም። ልክዕ ከምቲ ካብ ገነት ንብዘላ ምድሪ ክብሪ እግዚኣብሔር ክኸድን እግዚኣብሔር ሓሳቡ ዝነበረ፣ ሕጂ ኸዓ ሓሳቡ ብመገዲ እስራኤል ገይሩ ንብዘላ ምድሪ ፍልጠት ክብሪ እግዚኣብሔር ክትመልእ፣ ካብ እስራኤል እቲ ውሕጅ ክውሕጅ፣ ልክዕ ከምቲ ሕዝቅኤል ዝረኣዮ ኣብ ራእይ፣ ካብታ ቤት መቕደስ ዝፈስስ ዝነበረ ውሕጅ፣ ካብታ ቤት መቕደስ ወፂኡ እቲ ውሕጅ ንብዘላ ምድሪ እናኸደና ከም ዝኸደ፣ ንኹላ ምድሪ ከም ዘለምለማ፣ ንኹላ ምድሪ ክትፈሪ ከም ዝገበራ፣ ንኹሉ ዝሓመመ ማያት ከም ዝፈወሰ፣ ልክዕ ከምኡ ድማ ጽድቂ እግዚኣብሔር ካብ እስራኤል ንብዘላ ምድሪ፣ ሕጊ እግዚኣብሔር ካብ እስራኤል ንብዘላ ምድሪ፣ ፍልጠት ክብሪ እግዚኣብሔር ካብ እስራኤል ንብዘላ ምድሪ ክኸድን፣ ከምቲ ብኣምባቆም ዝበሎ፣ ከምቲ ብኢሳይያስ ዝተነበዮ፣ ከምቲ እግዚኣብሔር ባዕሉ ዝተዛረቦን ዝሓሰቦን ክገብር ንእስራኤል በቲ ልዑላዊ ፍቓዱ ጸዊዕዎ። እስራኤል ንእግዚኣብሔር ኣይጸውዖን። እስራኤል ንእግዚኣብሔር ኣይደለዮን። ኣብርሃም ንእግዚኣብሔር ኣይደለዮን። ኣብርሃም ንእግዚኣብሔር ኣይጸውዖን። ኣምላኽ ግና ብልዑላዊ ፍቓዱ ብዕላማ ንኣብርሃም ክጽውዖ ከሎ፣ እቲ ዕላምኡ ንዕኡን ንዘርኡን ክብሪ እግዚኣብሔር ምእንቲ ክገልጸሎም፣ ብኡ ኣቢሉሲ ኩሉ ፍጥረት፣ ኩሉ ዓሌት፣ ኩሉ ዓለም ምእንቲ ክብሪ እግዚኣብሔር ክርኢ፣ ምእንቲ ክብሪ እግዚኣብሔር ክወርስ እግዚኣብሔር ብዓላማ ንኣብርሃም ንእስራኤል ፈልይዎ። እቲ ዘገርም፣ ሕጂ ልክዕ ኣዳም ጸዊዕዎ፣ ንኣዳም ከኣ ኣቑምዎ፣ ክብሪ እግዚኣብሔር ክገልጽ፣ ገነት ካብ ምብራቕ ጀሚራ ንብዘላ ዓለም ክትወርሳ ዝሓሰበ እግዚኣብሔር ኣብኡ ብሓጢኣት ምኽንያት ከም ተኾልፈ፣ ንእስራኤል ምስ ጸውዖ ኸኣ፣ እስራኤል ከኣ በዚ ዕላማ እዚ እየ ጸዊዐካ፣ ጽድቀይ ንዓለም ክትነግር፣ ከም ኣብ ከረን ዘላ ከተማ ኮይንካ እናተረኣኻ ክብረይ ከተርኢ፣ ከም ኣብ ቀዋሚ ቀንዴል ዝተሰቕለ ብርሃን ኮይንካ ጽድቀይ ንዓለም ብምልእታ ከተብርህ እየ ጸዊዐካ ኢልዎ ክንሱ፣ እስራኤል ግና ፈጺሙ ነቲ ዕላማ ብቑዕ ኮይኑ ኣይተረኽበን። እስራኤል ከኣ ካብቲ ጻውዒቱ ወዲቑ። ጸዊዕዎም ክንሱ፣ ንሳቶም ግና ነቲ ጽዋዕ ኣምላኽ ዘይብቑዓት ኮይኖም እዮም ተረኺቦም። ካብቲ ኣምላኽ ዝጸውዖም ዓላማ ድማ ወዲቖም ደቂ እስራኤል። ከምቲ ኣምላኽ ዝደለዮም ኮይኖም ኣይተረኽቡን። ንዓለም ብርሃን ክኾኑ ጸዊዕዎም ክንሱሲ፣ ንሳቶም ግና ኣንጻር እቲ ጻውዒቶም እዮም ከይዶም። ንዓለም ብርሃን ክኾኑ ጸዊዕዎም፣ ንሳቶም ከኣ ኣንጻር ከይዶም። ካብ ዓላማ ኣምላኽ ወጺኦም ኣብ ክልተ ርሑቕ ጫፍ ጠርዚ እዮም ከይዶም። እቲ ሓደ ዝኸድዎ እግዚኣብሔር ጸዊዕዎም ክንሱ፣ ናብቲ ሓደ ጫፍ ዝኸድዎ እንታይ እዩ? ንኣህዛብ ብርሃን ክኾኑ ዝግባእ ኣብ ክንዲ ብርሃን ዝኾንዎምሲ ፈጺሞም ጸሊኦሞም፣ ናሽናሊስቲክ እናኾኑ ከይዶም። ከም እስራኤል የለን። እስራኤል ንበይኑ እዩ። እስራኤል ንሕና ኣቦና ኣብርሃም እዩ። ኣብ ትምክሕቲ ናይ ርእሶም ኣእትይዎም እምበር፣ እቲ ዓላማ እግዚኣብሔር ንኣህዛብ ብርሃን ክኾኑ ዝጸውዖም ኣይሓዝዎን። ፈጺሞም ኣብ ክልተ ጫፍ ከይዶም፣ ሓደ ጫፍ ፈጺሞም ነቶም ብርሃን ክኾንዎም ዝግብኦም ኣህዛብ ፈጺሞም ጸሊኦሞም። ፈጺሞም ጸሊኦሞም። ነዚ ካብ ፍቓድ ኣምላኽ ዝወጽዎ ዝንቡዕ ኣረኣእያ ደቂ እስራኤል ጽቡቕ ኣብነት ክኾነና ዝኽእል ድማ ነቢ ዮናስ እዩ። ኣምላኽ ንነቢ ዮናስ ንሰብ ነነዌ ንስሓ ክሰብከሎም ምስ ለኣኾ፣ ንሰብ ነነዌ ንስሓ ክሰብከሎም ፍታው ኣይነበሮን እሞ፣ ንነነዌ ንስሓ ካብ ምስባኽ ካብ ገጽ እግዚኣብሔር ርሒቑ ክሃድም እዩ መሪጹ። ንኣህዛብ ብርሃን ክኸውን ጸዊዕዎስ፣ ዮናስ ግና ኣንጻር እቲ ሓሳብ ኣምላኽ ክኸይድ ከሎ ንርኢ። ኣምላኽ ግና ናብ ሰብ ነነዌ ምእንቲ ከብጽሖ ዓቢ ዓሳ ኣዳለወሉ። ንሰለስተ መዓልቲ ኣብ ከብዲ ዓሳ ኮይኑ ምስ ተጓዕዘ ድማ፣ እቲ ዓሳ ኣብ ነነዌ ተፍኦ። ኣብ ነነዌ ከም ዝበጽሐ ምስ ረኣየ፣ ከይፈተወ ንሰብ ነነዌ ንስሓ ከም ዝሰበኸሎም፣ ሕራይ ኢሉ ከም ተኣዘዘ ንርኢ። ሰብ ነነዌ ብስብከት ዮናስ ተረቲዖም ካብ ሓጢኣቶም ምስ ተነስሑ እሞ ካብ ኣምላኽ ምሕረት ምስ ረኸቡ፣ ነቢ ዮናስ ኣብ ክንዲ ዝሕጎስ ኩራን ጓህን እዩ መሊኡ። እቲ ኣቲቱድ ናይ ደቂ እስራኤል ዝነበረ ብሓበራ ኤግዛምፕል ዝኾነና፣ ኣብነት ዝኾነና፣ እግዚኣብሔር ብርሃን ክኾኑ ጸዊዕዎምሲ ናበይ ገጾም ከም ዘበሉ፣ ፈጺሞም ነህዛብ ከም ዝጸልእዎም፣ ናብኦም ተላኢኾምሲ ናብቶም ተላእኽዎም ከይዶም ብርሃን ክንዲ ዝኾኑስ፣ ነቶም ብርሃን ከብጽሑሎም ዝግብኦም ኣህዛብ ፈጺሞም ጸሊኦሞ። እቲ ቃል ኣምላኽ ክነግረና ከሎ፣ ዮናስ is a typical example። ኣብ ምዕራፍ 4 ካብ ጥቕሲ 1 ጀሚርና ናይ ዮናስ ዝበሎ ንርአ። ግናኸ እዚ ንዮናስ ኣዝዩ ኣጉሃዮ፣ ምኽንያቱ እግዚኣብሔር ምሒርዎም። ካብ ሓጢኣቶም ስለ ዝተመልሱ፣ እግዚኣብሔር ስለ ዝመሓሮም፣ ዮናስ ፈጺሙ ጉሃየ። ምስ ጉሃየ ኸዓ ከምዚ በለ፣ ኮረየ እውን፣ ናብ እግዚኣብሔር ጸለየ፣ በለ ድማ፣ "ወእግዚኣብሔር እልምነካ ኣለኹ፣ እቲ ኣብ ሃገረይ ከለኹ እተዛረብክዎስ እዚ ዶ ኣይኮነን? መሓርን ርሕሩሕን ንኹራ ደንጓይን በዓል ዓቢ ሳህልን ንእኩይ እትጣዓሰሉን ኣምላኽ ከም ዝኾንካ ስለ ዝፈለጥኩ፣ ስለዚ ኣቐዲመ ናብ ተርሴስ ዝሃደምኩ።" ብርሃን ክትከውን ኪድ እናበሎ፣ ንሱ ግና ፈጺሙ፣ "ንስኻ መሓሪ ኢኻ፣ ክትምሕሮም ኢኻ፣ ክመሓሩ ኸዓ ኣይደልዮምን እየ፣ ክጠፍኡ እየ ዝደልዮም፣ ብጀካ እስራኤል ካልእ ክህሉ ኣይደልዮን እየ" ዝብል ኣቲቱድ፣ ፍጹም ዝኾነ ጽልኢ ንኣህዛብ ኣብ ልቦም ኣሕዲሮም፣ እቲ እግዚኣብሔር ዕላማ ገይሩ፣ ብኦኦም ገይሩ፣ እቲ ክብሩ፣ ፍልጠት ክብሪ እግዚኣብሔር ንብዘላ ዓለም ብእስራኤል ገይሩ ክገልጾ፣ እቲ ብርሃኑ ንብዘላ ዓለም ክገልጾ፣ እቲ ክብሩ ንብዘላ ዓለም ብእስራኤል ገይሩ ክገልጾ ተመንዩ ጸዊዕዎም፣ ንኣብርሃም ጸዊዑ ንእስራኤል ኣቑምዎ ክንሱ፣ ንሳቶም ግና ካብቲ ጽዋዓ ወዲቖም፣ ነቶም ብርሃን ክኾንዎም ዝግብኦም ሰባት ጸሊኦሞም። ናይ ዮናስ እቲ ናቱ ህይወት ክንርኢ ከለና፣ እስራኤል ብጠቕላላ ኣብ ከምዚ ዓይነት ህሞት፣ ኣብ ከምዚ ዓይነት ኣቲቱድ እያ ኣትያ። እቲ ቃል ተንቢብናዮ ዮናስ ዝበሎ ዘገርም እዩ። "ወእግዚኣብሔር እምበኣርሲ ሕጂ ካብ ህይወት ምንባር ምሟት ይሕሸኒ እሞ እልምነካ ኣለኹ፣ ንነፍሰይ ካባይ ውሰዳ።" ምኽንያቱ ተማሒሮም ነነዌ፣ ነነዌ ተማሒሮም ካብ ዝርኢ እዚ ብህይወት ምንባር ኣይደልን እየ፣ ምሒርካዮም ኢኻ፣ ሕጂ ቅተለኒ ኢልዎ። እግዚኣብሔር ግን ኣብ መንጎ እስራኤልን ኣብ መንጎ ኣህዛብን ዘለዎ ኣረኣእያ ንኹሉ ፍጥረት እግዚኣብሔር ብሓደ እዩ ዝሪኦ። የሱስ ክርስቶስ ዝመጸ ንእስራኤል ከድሕን ኣይኮነን፣ መድሓኒ ዓለም እዩ። እግዚኣብሔር ብዘሎ ፍጥረት ኣዳም፣ ኩሉ ዓሌት፣ ኩሉ ቋንቋ ናብ ክብሪ እግዚኣብሔር ክመጽእ፣ ናብ ጽድቂ ክመጽእ፣ ፍልጠት ክብሪ እግዚኣብሔር ብዘላ ምድሪ ክትመልእ እዩ ዕላምኡ። እስራኤል ከኣ እተሓረየሉ ሕርየት ሓደ ነዚ እዩ ነይሩ። ንሳቶም ግና በዚ ምኽንያት ካብቲ ጻውዒቶም ወዲቖም። እቲ ካልኣይ ጫፍ ዝኸድዎ ድማ እንታይ እዩ? እግዚኣብሔር ንኽብሩ ክኾኑ ጸዊዕዎም ክንሱሲ፣ ንሳቶም ግና ንኣምላኽ ሓዲጎም ደድሕሪ ካልኦት ኣማልኽቲ እዮም ከይዶም፣ ኣማልኽቲ ኣህዛብ። ዘማዊት ኮይና እስራኤል ዘምያ ካብ እግዚኣብሔር ርሒቓ፣ ካልኦት ኣማልኽቲ ገይራ። እግዚኣብሔር ክንደሳዕ ኣጠንቂቕዋ ክንሱ እስራኤል ግን ኣይሰምዓቶን። ስለዚ ዘማዊት እስራኤል ንዘመውቲ ኣህዛብ መልእኽቲ ክህልዋ ብርሃን ጽድቂ ኣምላኽ እውን ክትከውን ኣይትኽእልን እያ። ንርእሶም ኣብ ጸልማት ስለ ዘለዉ ንኣህዛብ ናብ ብርሃን ኣምላኽ ክጽውዕዎም ኣይክእሉን እዮም። ደቂ እስራኤል ድሕሪ ምምላስ ካብ ምርኮ ባቢሎን ኣምልኾ ጣኦት ካብ ማእከሎም ዳርጋ ፈጺሙ ጠፊኡ እኳ እንተነበረ፣ ኣምልኾ ጣኦት የምልኹ ነይሮም። ድሕሪ ምርኮ ባቢሎን ግን ኣምልኾ ጣኦት ጠፊኡ። ኣምልኾ ጣኦት እኳ ኣጥፊኦሞ እንተነበሩ፣ ናብ ኣምላኽ ከብጽሓና ይኽእል እዩ ኢሎም ባዕሎም ዝመሃዝዎ ኣምላኽ ዘይበሎም ቁጽሪ ዘይብሉ ስርዓታትን ሕግጋትን ወሲኾም ከም ዝነበሩ መጽሓፍ ቅዱስ የዘንትወልና። ነቲ ህዝቢ ድማ፣ "ምእንቲ ኣምላኽ ክቕበለካ፣ እዚ ኩሉ ሕግን ስርዓትን ፈጽም" ኢሎም፣ ሰፍ ዘይብል ኣርዑት ነቲ ህዝቢ ናብ ኣምላኽ ከብጽሖ ዘይክእል ስርዓት ጽዒኖሞ ነይሮም። ካብ ጣዖታት እኳ ምኻድ እንተ ገደፍዎ፣ ደሓር ግና ነቲ ኣምላኽ ዝሃቦም ሓቂ ገዲፎም፣ ናታቶም ስርዓት፣ ስርዓት ኣቦታት ዝብልዎ ስርዓት ሰብ፣ ብዙሕ እዚ ክበሃል ዘይከኣል፣ ናብ ኣምላኽ ከብጽሓካ ዝኽእል ዝብልዎ ብዙሕ ስርዓት ገይሮም ከኣ ነቲ ህዝቢ ጽዒኖሞ ከም ዝነበሩ ይነግረና። ኣብ ከምዚ ኩነታት ከለዉ እዩ ጎይታናን መድሓኒናን ኢየሱስ ክርስቶስ ብስጋ ኣብ ማእከሎም ዝተረኽበ። ኣብቲ ቃል ኣምላኽ ክንርኢ ከለና ወንጌል ማቴዎስ ምዕራፍ 15 ካብ ጥቕሲ 1 ጀሚርና እንተንቢብናዮ፣ ከምኡውን ኣብ ምዕራፍ 15 ካብ ጥቕሲ 6 ጀሚርና እንተንቢብናዮ ከምዚ ይብል፣ ሽዑ ጸሓፍትን ፈሪሳውያንን ካብ የሩሳሌም ናብ የሱስ መጺኦም፣ ደቂ መዛሙርትኻ እንጌራ ክበልዑ ከለዉ ኢዶም ኣይሕጸቡን እዮም እሞ፣ ስለምንታይ ስርዓት ዓበይቲ የፍርሱ ኣለዉ ኢሎም ከሲሶሞም። ንምንታይ ኢዶም ዘይሕጸቡ ኢሎም? ሎሚ እኳ ጽቡቕ ትሰርሕ ኣላ እዛ ኢድካ ምሕጻብ። ነዞም ኣይሁድ ኢድካ ኢዶም ዘይተሓጸቡ ይብሉ ነይሮም፣ ተሓጸቡ ኢድኩም ንበሃል ኣለና። ካብ ሞት ተድሕን እያ ኢሎሙና፣ ካብ ናይ ዘላለም ህይወት ግን ኣይትብን እያ። ስለዚ ደቂ እስራኤል ከኣ ምሕጻብ ኢድ ናብ መንግስቲ ኣምላኽ ከም ዘቕርብ ገይሮም ይሓስቡ ስለ ዝነበሩ፣ ኢዶም ክሕጸቡ፣ ከይተሓጽቡ እቶም ደቂ መዛሙርቲ ምስ ተረፉ፣ ስርዓት ኣቦታት ተፍርሱ ኣለዉ ኢሎም ከሲሶሞም ንደቂ መዛሙርቲ ኣብ ቅድሚ ጎይታ ማለት እዩ። ጎይታ ዝበሎም እዚ እዩ። ንሱ መሊሱ በሎም፣ ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም? ናይ ኣምላኽ ሕጊ ገዲፎምሲ ናቶም ዝኾነ ሕጊ፣ ናቶም ዝኾነ ስርዓት ተኺሎም ነይሮም። ኣብ ጥቕሲ 6 ከምዚ ኢልዎም፣ ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩምዎ። ኣቱም ግቡዛት፣ ኢሳያስ ብዛዕባኹም ጽቡቕ ተነበየ ከም ዝበለ፣ ከምዚ ኢሉ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ሽዑ እንታይ ኢሉ? ጥቕሲ 9፣ ትምህርቲ ትእዛዝ ሰብ እናመሃሩ ንኸንቱ የምልኹኒ ኢሉ ተዛሪቡ። ስለዚ ኣብቲ እዋንቲ ደቂ እስራኤል ፈጺሞም ካብ ኣምላኽ ወጺኦም፣ ንቓል ኣምላኽ ሓዲጎም፣ ነቲ ዕላማ ኣምላኽ ሓዲጎም፣ ናቶም ዝኾነ ስርዓት፣ ናቶም ዝኾነ መገዲ እዮም ተኸቲሎም። በዚ ምኽንያት ድማ ደቂ እስራኤል ካብቲ ጻውዒት ኣምላኽን ዕላምኡን ስለ ዝወደቑ፣ እግዚኣብሄር ንእስራኤል ደርበዮ፣ ሓደጎ። ኣዳም ወዲቑ፣ ተጸዊዑ። ኣዳም ነቲ ክብሪ እግዚኣብሄር ኣብ ብዘላ ምድሪ ኣየብጽሖን። እስራኤል ኣብርሃም ጸዊዕዎ፣ ንእስራኤል ኣምጺኡ። እስራኤል ከኣ ክብሪ እግዚኣብሄር ኣብ ብዘላ ዓለም ምብጻሕ ሓዲጉ፣ ካብ እግዚኣብሄር ወዲቑ ተደርብዩ። ኣብ ሮሜ ምዕራፍ 11 ደቂ እስራኤል ከም ተደርበዩ ኣብኡ ይነግረና። ጥቕሲ 7ን 8ን ከምዚ ይብል፣ እምበኣርሲ እንታይ እዩ? ከመዮ ጽሑፍ፣ ኣዒንቶም ከይርእያ፣ ኣእዛኖም እውን ከይሰምዓስ፣ ኣምላኽ ክሳዕ ሎሚ መንፈስ ምብዕዛዝ ሃቦም ይብል። ስለዚ ደቂ እስራኤል ክሳዕ እዛ ሰዓት እዚኣ ሕጂ፣ ክሳዕ እዛ ንዛረበላ ዘለና ሰዓት፣ ደቂ እስራኤል ኣብ መንፈስ ምብዕዛዝ ኣለዉ። ነቲ ጻውዒት ኣምላኽ ዕሽሽ ስለ ዝበልዎ፣ ልክዕ እግዚኣብሄር ድማ ሕጂ መንፈስ ምብዕዛዝ ሰዲድሎም፣ ካብ ኣምላኽ ወዲቖም፣ ካብቲ ጉንዲ ተቖሪጾም ይብለና። ካብቲ ጉንዲ ተቖሪጾም ከም ተደርበዩ ይነግረና። ብፍላይ ኣጸቢቑ ኣብቲ ሮሜ ምዕራፍ 11 ዘርዚሩ ብዛዕባኦም ተዛሪቡ ኣሎ። ፈጺሞም ከም ዘይተደርበዩ ሓደ መዓልቲ እግዚኣብሄር ከልዕሎም ምዃኑ ተስፋ ሂቡ ኣሎ። ብዛዕባ እቲ ምድርባይ ምስ ተዛረቦ ግን ዘገርም ነገር ኣብኡ ተጻሒፉ ኣሎ፣ ከንብቦ እየ። ኣዒንቶም ከይርእዩ፣ ኣእዛኖም ከይሰምዕስ ኣምላኽ ክሳዕ ሎሚ መንፈስ ምብዕዛዝ ሃቦም። እቶም ሕሩያት ረኸቡ እሞ፣ እስራኤል ነቲ ዝደለዮ ኣይረኸቦን። እቶም ዝተረፉ እውን ተረሩ። ዳዊት፣ እቲ መኣዶም መፈንጠራን መድፈናን ንመዐንቀፍን መስጣን ይኹኖም። ከይርእዩ ኣዒንቶም ይጸልምታ፣ እንግድዓቶም ከኣ ንሓዋሩ ኣጎብጥ ይብል እዩ። እምበኣርስ እብል ኣለኹ፣ ምእንቲ ክወድቁ ድዮም እተዓንቀፉ? ያእ ኣይፋሎምን፣ ምእንቲ ከቕንኦም እባ ደኣ እዩ። እቲ ምውዳቖም ነህዛብ ምድሓን ኮነሎም። እቲ ምውዳቖም ሃብቲ ዓለም ካብ ኮነ፣ ማለት እቲ ምጉዳሎም ሃብቲ ኣህዛብ ካብ ኮነ ግና፣ ምልኣቶም ደኣ ክንደይ ክበልጽ እዩ ኢሉ እቲ ቃል ኣምላኽ ይነግረና። ስለዚ ብዘይ ምእዛዞም ነቲ ዓላማ ኣምላኽ ስለ ዝሰሓትዎ እግዚኣብሔር ከም ዝደርበዮም፣ እግዚኣብሔር መንፈስ ምብዕዛዝ ከም ዝሰደደሎም፣ ኣዒንቶም ከም ዝጸልመታ፣ እግዚኣብሔር ካብኣታቶም ከም ዝኸደ፣ ክብሪ ኣምላኽ ካብኦም ከም ዝረሓቐ እቲ ቃል ኣምላኽ ይነግረና። እግዚኣብሔር ዕላምኡ ግን ኣይልውጥን እዩ። እቲ ናይ ዘላለም ኪዳኑ ምድሪ ብኽብሪ እግዚኣብሔር ክትመልእ እያ ዝበሎ ቃል፣ ሰባት ክድሕኑ እዮም፣ ክእክቦም እየ ዝበሎ፣ ሪስቶር ክገብሮም እየ፣ እቲ ናይ መጀመርያ ዓላማይ ክፍጽሞ እየ ዝበሎ እግዚኣብሔር ግን ኣየቋረጾን። ሰባት ሓንሳእ ይድይብዎ፣ ሓንሳእ ይወርዱ፣ ሓንሳእ ከምዚ ይኾንዎ፣ ሰባት ሙሉኣት ኮይኖም ኣይተረኽቡን። ሕጂ ደቂ እስራኤል ምስ ወደቑ እግዚኣብሔር ከኣ ዓላምኡ ኣየቋረጸን። ደቂ እስራኤል ካብቲ ንዓለም ብጽድቂ ብርሃን ምዃን ዝብል ጻውዒት ኣምላኽ ስለ ዝወደቑ፣ በዚ ምኽንያት ድማ ኣምላኽ ዕላምኡ ዘተግብረሉ፣ ንዓለም ጽድቁን ክብሩን ዝገልጸሉን ዘርእየሉን፣ ንዓለም ዝባርኸሉን ናብ ብርሃን ዝጽውዓሉን ካልእ መገዲ ኣዳለወ። ኣምላኽ ጽድቁ ንዓለም ምእንቲ ክገልጽ ክጥቀመላ ዝመረጻ ካልእ መገዲ ድማ ሎሚ ቤተ ክርስቲያን ወይ ከኣ ማሕበር ክርስቶስ እያ። ቤተ ክርስቲያን ዓላማ ኣምላኽ እያ። ቤተ ክርስቲያን ንኹሉ ዓሌት ብዘይ ምፍልላይ ጽድቂ ኣምላኽን ምሕረት ኣምላኽን ክትገልጽ ብልዑላዊ ፍቓድ ኣምላኽ ዝቖመት ህያው ትካል ኣምላኽ እያ። ቤተ ክርስቲያን ኣብ መሰረት እቲ የሱስ ክርስቶስ ብመስዋእቲ ርእሱ ዝፈጸሞ ግብሪ ምድሓን እያ ብመንፈስ ቅዱስ እተሰረተት። ቤተ ክርስቲያን ኣብ በዓል 50 እያ ብምራድ መንፈስ ቅዱስ ዝተወልደት። ካብታ ብበዓል 50 ብመንፈስ ቅዱስ እተወልደትላ መዓልቲ ኣትሒዛ ድማ ብርሃን ወንጌል ክርስቶስ ቅድም ንኣይሁዳዊ ኣብ የሩሳሌም፣ ደሓር ንሳምራውያን ኣብ ከተማ ሰማርያ ብመገዲ ፊልጶስ፣ ቀጺሉ ድማ ንኣፍሪቃ ብመገዲ ስሉብ ኢትዮጵያዊ ኣቢላ ኣብጺሓቶ። ክሳዕ ሕጂ ኸኣ ኣብ ቀዋሚ ቀንዴል ከም እተሰቕለ ብርሃን ኮይና ንዓለም ተብርህ ኣላ። ቤተ ክርስቲያን የሱስ ክርስቶስ ብኽብሩ ክሳዕ ዝምለስ፣ እቲ ብርሃን ወንጌል ናይ ክብሪ ክርስቶስ ንብዘላ ዓለም ከተበስር እተሓርየት ህያው ትካል እያ። ሕጂ ድማ እግዚኣብሔር ብወዱ ብየሱስ ክርስቶስ ገይሩ ንህዝቡ ናብ ክብሪ ዘእትወሉ መገዲ፣ መስዋእቲ በጃነት የሱስ ክርስቶስ እቲ መገዲ ከፊትዎ። ክብሪ ንኣምላኽ ይኹን። እቲ መገዲ ብጎይታ ምስ ከፈቶ ድማ ነዚ ነገርዚ ናብ ብዘላ ዓለም እተብጽሕ፣ ደጌታት ሲኦል ዘይዓግትዋ፣ እግዚኣብሔር በቲ ልዑላዊ ፍቓዱ ዘቖማ፣ ብርሃን ዓለም ክትከውን፣ ጨው ምድሪ ክትከውን ዝጸውዓ ማሕበር ኣምላኽ፣ ማሕበር ክርስቶስ፣ ቤተ ክርስቲያን እያ ማለት እዩ። ስለዚ እዚ ሕጂ ብቤተ ክርስቲያን ዝገብሮ ዘሎ እግዚኣብሔር ቀደም ቅድሚ ምስራት ዓለም ዝመደቦ መደቡ ምዃኑ ነቕልበሉ። ኣብ ኣዳም ጀሚርዎ እናቐጸለ ከም ዝኸደ እስራኤል ገይሩ ኣይኮነን። ሕጂ ግና እቲ ናይ መወዳእታ ዕላምኡ ዝፍጸመሉ ብቤተ ክርስቲያን፣ ቤተ ክርስቲያን ኣቑምዋ ኣሎ። ቤተ ክርስቲያን ምስ ኣቖመ ግን ሕጂ ብድሕሪኡ ካልእ ዝመጽእ የለን። ክብሩ ብቤተ ክርስቲያን ገይሩ ክገልጽ እዩ ክሳዕ ምጽኣት ወዲ ኣምላኽ። ክብሪ ንኣምላኽ ይኹን። ኣብዚ ሕጂ በጺሕናዮ ዘሎና ክፍሊ ግብሪ ሃዋርያት እንሪኦ ድማ ንሱ እዩ። መእተዊ ክኾነና ብሰፊሕ እቲ መሰረት ክንሪኦ ኢለ ኣስፊሐ ክዛረበሉ ጸኒሐ ማለት እዩ። ስለዚ ኣብቲ ግብሪ ሃዋርያት ምስ ተመለስና፣ ወንጌላዊ ፊልጶስ ነቲ ብርሃን ወንጌል ናይ ክብሪ ክርስቶስ ኣብ ከተማ ሰማርያ ምስ ኣበሰረ፣ ክልተ ዓይነት እምነት እዩ ተጋሂዱ። ብዛዕባ እተድሕን እምነትን ዘይተድሕን እምነትን ኢና ንዛረብ ዘለና። እታ ሓንቲ እተጋህደት እምነት ዘይተድሕን እምነት ክትከውን ከላ፣ እታ ካልኣይቲ ድማ እተድሕን እምነት እያ ተጋሂዳ። እታ ዘይተድሕን እምነት ከመይ ከም እትመስል ኣብ ስምዖን ጠንቋሊ ዛጊት ርኢናያ ኣሎና። ሕጂ ቀጺልና ድማ እታ እተድሕን እምነት ከመይ ከም እትመስል ክንርኢ ኢና። እተድሕን እምነት ካብ ሓቀኛ ጣዕሳን ሓቀኛ ንስሓን ዝመንጨወት እምነት ከም ዝኾነት ኣቐዲምና ዘቲና ኣለና። ንሳ ድማ ብፍሪኣ እያ ትልለ። ፍረ ጽድቂ ፍረ ብርሃን፣ ፍረ እምነት፣ ፍረ ፍቕሪ፣ ፍረ ሰናይ ግብሪ፣ ፍረ ትሕትና፣ ፍረ ፍርሃት እግዚኣብሔር ወዘተ ዘለዋ ኮይና፣ ናብ ጽድቅን ቅድስናን ገጻ ኣቢላ እትዓቢ እያ እታ እተድሕን እምነት። እተድሕን እምነት ኣብ ሓደ ሰብ ክትህሉ እትኽእል ብኸመይ መገዲ እዩ? ኣብ ከመይ ዓይነት እያ እተድሕን እምነት እትርከብ? ወይ ቅድመ ኩነት ናይ እተድሕን እምነትሲ እንታይ እዩ? እዚ ሕቶ እዚ ኣዝዩ ኣገዳሲ ሕቶ እዩ። ምኽንያቱ ሰባት ከምቲ ኣቐዲምና እተዛተናሉ ኣዝዩ ዘፍርሕ ነገር እንታይ እዩ እንተኢልና፣ ዘይተድሕን እምነት ሒዝካ ዘይደሓንካ ከለኻ ዝደሓንካ መሲልካ ክትነብር ከለኻ እቲ ዝኸፍአ ዕጫ ንሱ እዩ። ዘገርም ነገር ናይ ስምዖን ጠንቋሊ ደጊምና ደጊምና ንርኣዮ። ከነንብብ ከለና ወንጌል ምስ ተሰብከ ድማ ብዙሓት ነቲ ወንጌል ተቐበልዎ። ስምዖን እቲ ጠንቋሊ እኳ እንታይ ገበረ? ኣመነ እዩ ዝብል። ኣመነ። ምስ ኣመነ ኸዓ ተጠምቀ። ምስ ተጠምቀ ኸዓ ፊልጶስ ለገበ ይብለና። ስጋዕ ሃዋርያት ካብ የሩሳሌም ዝመፁ ብምፍላጥ፣ ብምግላጽ፣ ብፍልጠት ቃል ውሽጡ እግዚኣብሔር ገሊጹሉ ጴጥሮስ ክሳዕ ዝሪኦ ንስምዖን ጠንቋሊ ክሳዕ ዝገልጾ ማንም ዝፈልጦ ኣይነበረን። ጴጥሮስ ምስ መጸ ግና ኣብ መሪርን ኣብ መርዝን ኣብ ግፍዕን ተኣሲርካ ከም ዘለኻ ርእየካ ኣለኹ እሞ፣ ምናልባሽ እግዚኣብሔር ምሕረት ተገበረልካስ ተነሳሕ ኢልዎ። እንደገና ንስሓ ተሰቢኹሉ። ነቲ ተጠምቀ ኣሚነ ዝበለ ስምዖን ጠንቋሊ እንደገና ከም ብሓድሽ ስብከት ንስሓ ተሰቢኹሉ። ስብከት ንስሓ ተሰቢኹሉ እውን ኣይተመልሰን። እቲ ታሪኽ ናይ ስምዖን ክንሪኦ ከለና፣ ስምዖን ኣብ መወዳእታ እንታይ ኮይኑ፣ ናይዚ ኣግኖስቲክስ ትምህርቲ መሰረት ሒዙ፣ መናርድ ዝበሃል ሰዓቢ ነይርዎ። ንሱ ኸዓ ንዕኡ ነቲ ትምህርቱ ኣዕፊርዎ። ኣብ ካልእ ነገር ከም ዝኸደ፣ ኣብ መናፍቕነት ገጹ ከም ዝኸደ እዩ እቲ ታሪኽ ዝነግረና ማለት እዩ። ስምዖን ባዕሉ እቲ ሽሙ ስምዖን ዝብል ሳይመን፣ ሳይሞኒ ኢሎም፣ SIMONY፣ ሳይሞኒ። ዝኾነ ይኹን እተቐደሰ ነገር ብገንዘብ ዝሸይጥ ሳይሞኒ ይበሃል። ንብረት ቤተ ክርስቲያን ዝሸይጥ፣ ፈውሲ ኢሉ ዝሸይጥ፣ ገለ ኢሉ ዝሸይጥ ዘበለ ብገንዘብ ዝልውጥ፣ ጸጋ እግዚኣብሔር ብገንዘብ ክሸይጥ ዝደሊ ዘበለ ሳይሞኒ ናይቲ ስምዖን ጠንቋሊ መገዲ ይስዕብ ኣሎ፣ ሰዓቢ ስምዖን እዩ ተባሂሉ እዩ ዝጽዋዕ። ስለዚ ስምዖን እተድሕን እምነት ኣይወነነን። ዘይተድሕን እምነት እዩ ሒዙ ነይሩ። ናይ ኣጋንንቲ ዝኾነት እምነት፣ መሲላዊት ዝኾነት እምነት እዩ ሒዙ ነይሩ። ስለዚ ኣዝዩ ዘፍርህ እዩ። ርእስኻ እትምርምረሉ ነገር ኩሉ ግዜ ብሓቂ ኣብቲ ቁኑዕ እምነት ብመንፈስ ቅዱስ ተረቲዐስ ሓቀኛ እምነት ሒዘ ደለኹ ኢልካ ርእስኻ ክትምርምር ይግባእ እዩ። እምበኣር ሕጂ በጺሕናዮ ዘለና ብዛዕባ ዘይተድሕን እምነት ኣይኮንናን ክንዛረብ። ብዛዕባ ተድሕን እምነት እንድሕር ተረዲእና፣ እታ ተድሕን እምነት ክንሕዝ ንኽእል ኢና ማለት። ስለዚ እተድሕን እምነት ቅድመ ኩነት ኣለዋ። እተን ቅድሚ ኩነት ከኣ ክንፈልጠን ይግባእ። እተን ቅድሚ ኩነት ንተድሕን እምነት ሰለስተ ነገራት ኣለዋ። በብሓደ ከኣ ክንርእየን ኢና። እታ ቀዳመይቲ ብግቡእ እተዳለወ ልቢ ክህሉ ኣለዎ። እተዳለወ ልቢ። ካልኣይ ቅኑዕ ኣቀራርባ ትምህርቲ። ቅኑዕ ኣቀራርባ ትምህርቲ፣ ብቕንዕና እተመቕለ ሓቂ ናይ ኣምላኽ። ትኽክል ዝኾነ፣ እንድሕር ቅኑዕ ሓቂ ዝኾነ ትምህርቲ ዘይረኺብካ፣ ናብ ሓቂ ዝኾነ እምነት ክትበጽሕ ኣይትኽእልን ኢኻ። ሓቂ ዝኾነ ትምህርቲ። ሳልሳይ ከኣ ትኽክለኛ ዝኾነ ግብረ መልሲ። ነቲ እተሰምዐ ቃል እትገብሮ ግብረ መልሲ ትኽክለኛ ዝኾነ እንተኾይኑ፣ እታ እተድሕን እምነት ክትውንን ትኽእል ኢኻ። ብግቡእ እተዳለወ ልቢ ክንብል ከለና እንታይ ከም ዝኾነ ቁሩብ ክንዝትየሉ ይደሊ። ብግቡእ እተዳለወ ልቢ፣ ግቡእ ምድላው ዝተገብረሉ ልቢ፣ ብግቡእ ዘይተዳለወ ልቢ ናብ እተድሕን እምነት ክበጽሕ ኣሸጋሪ ምዃኑ ንሓዞ። ጎይታናን መድሓኒናን የሱስ ክርስቶስ ብዛዕባ ንእምነት እተዳለወ ልብን ዘይተዳለወ ልብን ከመይ ከም ዝመስል ብምስላ ገይሩ ምሂሩ ኣሎ። ኣብ ወንጌል ማቴዎስ ምዕራፍ 13 ካብ ጥቕሲ 3 ጀሚርና ጎይታና የሱስ ክርስቶስ ኣርባዕተ ዓይነት ልቢ ከም ዘሎ ኣብኡ ኣሚቱ ኣሎ። ካብ ጥቕሲ 3 ከምዚ ይብል፣ ብምስላታት ድማ ብዙሕ ነገሮም ከምዚ እናበለ፣ እንሆ ዘራኢ ክዘርእ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዕኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ስለ ዘይብሉ ድማ ቀልጢፉ በቖለ፣ ጸሓይ ምስ በረቐት ሃጎገ። ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ እሞ ሓነቖ። ገሊኡ ኣብ ጽቡቕ ምድሪ ወደቐ። ገሊኡ 100፣ ገሊኡ 60፣ ገሊኡ ድማ 30 ፍረ። እትሰምዕ እዝኒ ዘላቶ ይስማዕ ኢሉ ብምስላ ጎይታናን መድሓኒናን የሱስ ክርስቶስ ተዛሪቡ። ነዚ ምስላ እዚ ክትርጉሞ ከሎ ኣብ ጥቕሲ 18 እንተርኢናዮ፣ እምበኣርሲ ንስኻትኩም ምስላ እቲ ዘራኢ ስምዑ። ቃል መንግስቲ ሰሚዑ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። እቲ ኣብ ጥቓ መገዲ እተዘርአ እዚ እዩ። ጥቕሲ 20፣ እቲ ኣብ ከውሒ እተዘርአ ኸኣ ነዚ ቃል ሰሚዑ ብኡ ብኡ ብሓጎስ ዝቕበሎ እዩ። ንሽዕኡ ጥራይ እዩ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፍ። እቲ ኣብ እሾኽ እተዘርአ ኸኣ ነዚ ቃል ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረየ እውን ይተርፍ። እቲ ኣብ ጽቡቕ ምድሪ እተዘርአ ኸኣ ነዚ ቃል ሰሚዑስ ዘስተውዕሎ እዩ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ 30 ይእቶ ይብል። ዘረኣይ ዘርኢ ክዘርእ ከሎ እቲ ዘርኢ ኣብ በብዓይነቱ ግራውቲ እዩ ወዲቕዎ። እቲ ፍረ ዝሃበ ግና እቲ ልሙዕን ብግቡእ እተዳለወን ጽቡቕ ምድሪ ጥራይ ከም ዝኾነ እዩ እዚ ምስላ እዚ ዘገንዝበና። ኣርባዕተ ዓይነት ልቢ ርኢና፣ ኣርባዕቲኡ ልቢ ግና ጥዑይ ኣይነበረን። ሓንቲ ካብተን ኣርባዕተ እያ ብጽቡቕ እተዳለወት ዝፈረየት፣ ጽቡቕ ፍረ ዝፈረየት። እቲ ሓንቲ ልቢ ብጽቡቕ እተዳለወት። ምድላው ልቢ ኣገዳሲ ምዃኑ ክንሕዞ ይደሊ። ስለዚ ብግቡእ ዝተዳለወ ልቢ እዩ እተድሕን እምነት ክህልዎ ዝኽእል። ከመይ ኢሉ እዩ ልቢ ዝዳሎ ኢልና እንተሓተትና፣ እዚ ሎም መዓልቲ በጺሕናዮ ዘለና ጥቕሲ 25 ግብሪ ሃዋርያት ምዕራፍ 8 ብጽቡቕ እተዳለወ ልቢ ከመይ ከም ዝመስል ኣብኡ ኣሚቱልና ኣሎ። ከንብቦ እየ እቲ ጥቕሲ። ንሳቶም ከኣ ቃል ጎይታ ምስ መስከሩ፣ ምስ መሃሩ፣ ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ የሩሳሌም ተመልሱ። መልኣኽ እግዚኣብሔር ግና ንፊልጶስ፣ "ተንስእ እሞ በታ ካብ የሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸኣ ባዲማ እያ" ኢሉ ተዛረቦ። ተንሲኡ ኸኣ ኸደ። እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንደኬ ንግስቲ ኢትዮጵያ፣ ስልጡን ኣዛዝ ኩሉ ገንዘባ ዝነበረ፣ ክሰግድ ናብ የሩሳሌም መጺኡ ነበረ። ኪምለስ ከሎ ኸኣ ኣብ ሰረገላኡ ተቐሚጡ ትንቢት ኢሳያስ የንብብ ነበረ። እዚ ሰብኣይ እዚ ከመይ ዓይነት እተዳለወ ልቢ ከም ዝነበሮ ኢና እንርኢ። እተዳለወ ልቢ፣ ልቢ ክዳሎ ዘድልይዎ ነገራት፣ ፋክተርስ፣ ክነግረኩም ይደሊ። ቀዳማይ፣ ልቢ ክዳሎ ልዑላዊ ስራሕ መንፈስ ቅዱስ እዩ ንልቢ ሰብ ንምቕባል ወንጌል ንእምነት ዘዳልዎ። ሰብ ብሓጢኣት ሙት ስለ ዝኾነ፣ ብዘይ ሓገዝ መንፈስ ቅዱስ መንፈሳዊ ነገር ክርድኦ ጭንቂ ከም ዝኾነ እዩ መጽሓፍ ቅዱስ ዘዘንትወልና። ብሰሪ ሓጢኣት ኩሉ ወዲ ኣዳም ብመንፈሱ ሙት እዩ። ኣብ ኤፌሶን ምዕራፍ 2 ክነግረና ከሎ፣ "ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ኢኹም ነይርኩም።" ሰብ ጎይታ ከይረኸበ ከሎ ኣብ ትሕቲ ግዝኣት ሰይጣን ኮይኑ ብመንፈሱ እንታይ ከም ዝኾነ እዩ ዝነግረና? ሙት ከም ዝኾነ። ጳውሎስ እቶም ኣህዛብ ጥራይ ዘይኮኑ ምዉታት፣ ንሱ እውን ኩሎም ኣህዛብ ኣይሁዳውያን ምዉታት ምዃኖም ክነግር ከሎ፣ ንሕና ብበደልና ምዉታት ከለናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም ኢሉ። ደቂ ሰባት ጎይታ የሱስ ከይረኸቡ፣ ብንስሓ ከይተመልሱ፣ እምነት ኣብ ህይወቶም ከይመጸት እሞ ጎይታ ከይተቐበሉ ከለዉ ምዉታት ከም ዝኾኑ ይነግረና። ምዉት ሰብ ዝኾነ ነገር ክርድኦ ከም ዘይክእል ንሓዞ። ኣብ ቆሮንጦስ፣ ቀዳማይ ቆሮንጦስ ምዕራፍ 2 ድማ ክነግረና ከሎ፣ መንፈስ እግዚኣብሔር እንተዘይገሊጹሉ ንዝኾነ ወዲ ኣዳም መንፈሳዊ ነገር ክርድኦ ከም ዘይክእል፣ መንፈሳዊ ነገር ብመንፈስ ዝምርመር ስለ ዝኾነ፣ እቲ ብስጋ ዘሎ ነቲ መንፈሳዊ ነገር ክምርምሮን ክረኽቦን ክበጽሖን ከም ዘይክእል ቃል እግዚኣብሔር ይነግረና እዩ። እዚ ድማ ኣብ ቀዳማይ ቆሮንጦስ ካልኣይ ምዕራፍ እንተ ደኣ ርኢና፣ ኣብ ጥቕሲ 10 ምስ በጻሕና ከምዚ ይብለና፣ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንኣና ኣምላኽ ብመንፈሱ ገይሩ ገለጸልና ይብለና። ስለዚ ኣምላኽ ብመንፈሱ ገይሩ እቲ ሓሳቡን ምኽሩን እንተዘየብሪህልካ፣ እንተዘይገሊጹልካ፣ መንፈስ ቅዱስ እቲ ኣብ ኣምላኽ ዘሎ ሓሳብ ወሲዱ ኣባኻ እቲ ሓሳብ ኣምላኽ እንተዘይገሊጹልካ፣ ክትርድኦ ጭንቂ ነገር እዩ። ኣብ ጥቕሲ 14 ንረኣዮ፣ እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን፣ ብመንፈስ ዝምርመር ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ኣይከኣሎን እዩ ይብለና። ክርስትያን ዝኾንና ሰባት ኣዚና ንኣምላኽ ክነመስግኖ ዝግብኣና ዓቢ ነገር ከም ዘሎ እዩ ዝረኣየና። መንፈስ ቅዱስ ከመይ ከም ዝረድኣና፣ እቲ ዕሽነት ዝመስል ንኣህዛብ ነቶም ዘይኣምኑ ዕሽነት ዝመስል ነገር ከነስተውዕሎ ክንቅበሎ ዝገበረና መንፈስ ቅዱስ ምዃኑ ከነስተውዕል ይደሊ። ስለዚ መንፈስ ቅዱስ ንልቢ ሰብ ንእምነት እንተዘየዳልይዎ፣ ሰብ ንወንጌል ክቕበልን ክኣምንን ኣዝዩ ጭንቂ ከም ዝኾነ ንቕልበሉ። ንስጋዊ ሰብ ብዘይ ሓገዝ መንፈስ ቅዱስ ወንጌል ንኡ ዕሽነት እዩ። ወንጌል ንስጋዊ ሰብ ኣብ ክንዲ ንምድሓን መገዲ ዝኾኖ፣ እምኒ መዐንቀፍን ከውሒ መንሳተትን እዩ ዝኾኖ። ኣብ ቀዳማይ ቆሮንጦስ ምዕራፍ 1 ጥቕሲ 23፣ ንሕና ግና ነቲ ንኣይሁድ መዐንቀፊ ንኣህዛብ ከኣ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና እዩ። ስለዚ መንፈስ ቅዱስ ንሰብ እንተዘይረዲእዎ ወንጌል ዕሽነት እዩ። ኣይሁድ ምልክት ይደልዩ፣ ታንጀብል ዝኾነ ዝርእይዎ ምልክት ይደልዩ፣ ጽርኣውያን ከኣ ጥበብ ይደልዩ። ንሕና ግና ንኣይሁድ እንታይ ዝኾነ መዐንቀፊ፣ ንጽርኣውያን ከኣኒ ዕንቅፋት ወይ ከኣኒ ዕሽነት ዝኾነ ክርስቶስ ንሰብኽ ኣሎና። ስለዚ ስታምብሊንግ ብሎክ ይኸውን ማለት እዩ እቲ ወንጌል። ንሰብ እንድሕር እግዚኣብሔር ዘይገሊጽሉ ዕንቅፋት እዩ፣ ዕሽነት እዩ። ዝሞተ እዩ ድሒኑካ ክትብሎሲ ብፍጹም ዘይከይድ እዩ። ዝሞተ ከድሕነካ ከመይ ዓይነት እዩ? ዝተዓወተ እዩ ዘድሕነካ። ተዋጋኢ ጅግና እዩ ዘድሕነካ። ብሞት እዩ ድሒኑካ ግና ንዓለም ብፍጹም ክበርሃላን ክርድኣን ኣይክእልን እዩ። ቃል እግዚኣብሔር ክነግረና ከሎ የሱስ ክርስቶስ እቲ ኣብ ጽዮን ዝተቐመጠ ሕሩይ እምኒ ከም ዝኾነ፣ ከውሒ መንሳተቲ ከም ዝኾነ፣ እቶም ገሊኦም በቲ እምኒ ይዕንቀፉ ኢልዎም፣ ገሊኦም ከኣ በቲ ከውሒ መንሳተቲ ይወድቁ፣ ኣይቅበልዎን። ናይ መንፈስ ቅዱስ ኢንተርቬንሽን፣ ናይ መንፈስ ቅዱስ ጣልቃ ገብነት፣ ናይ መንፈስ ቅዱስ ምእታው ንልቢ ሰብ ምድላው ናይ ግድን እዩ። መንፈስ ቅዱስ ኣብዚ ምድሪ ዝመጸ ንዓለም ብሓጢኣታ ክረትዓ እዩ። ይረትዕ ኣብ ውሽጢ ኮይኑ ድሮው ዝገብር፣ ናብ ኣምላኽ ዝስሕብ፣ ልቢ ዘዳሉ ናይ እግዚኣብሔር መንፈስ እዩ። ንሰብ ናይ እግዚኣብሔር መንፈስ እንተዘይረዲእዎ ኣብ እምነትን ምድሓንን ክመጽእ ጭንቂ እዩ። ጴጥሮስ ክዛረብ ከሎ፣ ስለዚ ኸኣ እንሆ ኣብ ጽዮን ሕሩይን ክቡርን እምኒ ማእዝን ኣንብር ኣለኹ፣ ብኡ ዝኣምን ከኣ ኣይሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ፣ እምኒ መዐንቀፍን ከውሒ መንሳተትን ድማ እዩ። ብዘይ ምእማን፣ ብዘይ ምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም ኢሉ ቃል እግዚኣብሔር ኣምላኽ ይነግረና። እዚ እውን ኣብ ሮሜ ምዕራፍ 9 ንረኽቦ ኢና። ስለዚ ደቂ ሰባት እተድሕን እምነት ምእንቲ ክትህልዎም መንፈስ ቅዱስ ንልቦም ክሓልፎን ከዳልዎን ኣለዎ። ብመንፈስ ቅዱስ እተዳለወ ልቢ እዩ እተድሕን እምነት ክህልዎ ዝኽእል። ታሪኽ ናይ ልድያ እታ ሸያጢት ቀይሕ ሃሪ ቅርብ ኢልና እንተተገንዘብናዮ፣ እቲ ቃል ወንጌል ክትሰምዕ ከላ ፍርሃት እግዚኣብሔር ነይርዋ። ንኣምላኽ እትፈርህ ሰበይቲ ነበረት። ነቲ ቃል ኣምላኽ ክትሰምዖ ምስ ጀመረት ከኣ ይብለና፣ እታ ሸያጢት ቀይሕ ዓሪ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከኣ እግዚኣብሔር ልባ ከፈተላ። ስለዚ ወንጌል ክርዳእካን ክትሰምዖን ክትቅበሎን ንዓለም ዕሽነት ዝኾነ፣ ንኣይሁድ መዐንቀፊ ዝኾነ ወንጌል ክትቅበሎ ትኽእል ብኽእለትካን ብሓይልኻን ዘይኮነስ መንፈስ እግዚኣብሔር ክድግፈካን ክረድኣካን ክረትዓካን ክስሕበካን ከሎ ከም ዝኾነ ነስተብህለሉ። ወንጌል ምስ ተሰብከ ሰባት ንወንጌል ተቐቢሎም እተድሕን እምነት ምእንቲ ክትህልዎም መንፈስ ቅዱስ ንልቦም ክኸፍቶ ኣለዎ። ብዘይ ርትዒ ናይ መንፈስ ቅዱስ ወንጌል ንስጋዊ ሰብ ክርድኦ ፈጺሙ ከም ዘይክእል ንሓዞ። ክርድኦ ክንብል ከለና ናይ ኣእምሮ ምርዳእ ጥራይ ዘይኮነስ ብልቡ ተረቲዑ ክኣምኖን ክቕበሎን ማለት ምዃኑ ኣባና ርዱእ ክኸውን ይግባእ። ኣብ ርእሲ እዚ ዝበልናዮ ድኻም ደቂ ሰባት ድማ ሰባት ወንጌል ምእንቲ ከይሰምዑን ከይኣምኑን ነጢፉ ዝቃለስ ጸላኢ ከም ዘሎ ቃል ኣምላኽ ይነግረና። ሰይጣን ምስ ኩሎም ጭፍርኡ፣ ምስ ኣጋንንትን ርኹሳት መናፍስትን ኩሉ ግዜ ሰባት ወንጌል ሰሚዖም ነቲ ብእምነት ጎይታናን መድሓኒናን የሱስ ክርስቶስ ዝርከብ ጽድቂ ምእንቲ ከይረኽቡ ኢሉ ኣዝዩ ኣዝዩ እዩ ዝቃለስን ዝቃወምን። ኣብ ካልኣይ ቆሮንጦስ ምዕራፍ 4 ካብ ጥቕሲ 3 ጀሚርና ክንሪኦ ከለና እቲ ወንጌልና ስውር እንተኾነ ኸኣ ኣብቶም ዝጠፍኡ እዩ እተሰወረ ምስ በለ፣ እቲ ብርሃን ወንጌል ናይ ክርስቶስ ክብሪ ንሱ ኸኣ ምስሊ ኣምላኽ ምእንቲ ኸየብርሃሎምሲ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዖሮ ይብለና። ስለዚ ሰይጣን ድማ ኣብ ርእሲኡ ከይኣምኑ ለይትን መዓልትን ተጊሁ ዝቃለስ፣ ነቶም ዘይኣምኑ ኣዒንቶም ዘዕውር ከም ዘሎ ንሓዞ። እንደገና ኣብ ማቴዎስ ምዕራፍ 13 ዓንተ ወይ ኣብ ጥቕሲ 19 እንድሕር ዘኪርናዮ፣ ቃል መንግስቲ ሰሚዑስ ዘየስተውዕሎ ኩሉ እቲ ክፉእ ይመጽእ ኢሉ። እሞ ነቲ ኣብ ልቡ እተዘርአ ቃል እንታይ ይገብሮ? ይምንጥሎ። ስለዚ ሰይጣን ኩሉ ግዜ ናብ ምድሓን ምእንቲ ከይመፁ ሰባት ኣዒንቶም ይዕውሮ፣ ከየስተውዕልዎ ነቲ ቃል ኣብ ልቦም መገዲ እዩ እቲ ልቦም ይመጽእ እሞ ካብቲ ልቦም ከዓ ነቲ ቃል እንታይ ይገብሮ? ይወስዶ እሞ ኣብ ምድሓንን ኣብ ህይወትን ከይበጽሑ ይተርፉ። ስለዚ መለኮታዊ ጣልቃ ገብነት ናይ መንፈስ ቅዱስ ኣብ ምእማንን ምድሓንን ደቂ ሰባት ኣዝዩ ኣገዳሲ ምዃኑ ነቕልበሉ። ስለዚ እተድሕን እምነት ክትህሉ ምድላው ልቢ ኣድላይ ምዃኑ ዛጊት ተገንዚብና ኣሎና። ምድላው ልቢ ድማ ቀዳማይ ብሓገዝ መንፈስ ቅዱስ ከም ዝርከብ ኣባና ግሁድ ክኸውን ይግባእ። ቀስ ኢልና ክንሪኦ ኢና። ናይ ስሉብ ኢትዮጵያዊ ምድሓን መንፈስ ቅዱስ፣ እግዚኣብሔር፣ መልኣኽ፣ ፊልጶስ፣ እዞም ኩሎም እግዚኣብሔር ኣሰሊፍዎም። ተሰሊፎም እዮም መፂኦሞ ነቲ ስሉብ ኢትዮጵያዊ። መልኣኽ ኢንተርቪን ገይሩ፣ መንፈስ ቅዱስ ኢንተርቪን ገይሩ፣ እግዚኣብሔር ካብ ላዕሊ ንፊልጶስ ኪድ ኢሉ ተዛሪቦ ኢንተርቪን ገይሩ፣ ፊልጶስ ከዓ ኢንተርቪን ገይሩ ማለት። ስለዚ ድሓር ቀስ ኢልና ክንሪኦ ኢና በብሓደ ማለት እዩ። ስለዚ ሰብ ንኽድሕን ናይ ኣቦን ናይ ወድን ናይ መንፈስ ቅዱስን ስራሕ፣ መላእኽቲ እውን ከም ዝሳተፉ፣ ኣብ ርእሲኡ ከዓ ወንጌላውያን እሙናት ልኡኻት ከም ዘድልዩ፣ እተድሕን እምነት ክትህሉ፣ እዚ ኩሉ ገይሩ ከም ዘድሕነና ጎይታ ነስተውዕለሉ። ንሎም መዓልቲ ብዚ ክንውድእ ኢና። ኣብ ትሕቲ እቲ ምድላው ልቢ መንፈስ ቅዱስ ከም ዘዳልዎ ርኢና ኣለና። ድሕሪኡ ክልተ ነገራት ከዓ ንልቢ ዘዳልዎ እንታይ ከም ዝኾነ ክንርኢ ኢና። ኣብቲ ድሕሪኡ ዘሎ ካልእ ነጥብታት ከዓ በብሓደ ክንከይድ ኢና። ክብሪ ንእግዚኣብሔር ይኹን። ኣብ ዘዘለኹሞ እግዚኣብሔር ይባርኽኩም። ነዚ ቃል እዚ እግዚኣብሔር ኣብ ልብኹም ይባርኽ። ምስትውዓልኩም እግዚኣብሔር የስፍሓዮ። መንፈስ ቅዱስ ኢንተርቪን ይግበር። ኣብ ማእከል ይእቶ፣ ጣልቃ ይእቶ፣ ንልብኹም የዳልዎ።